ሰላም ዝኸበርኩም ተዓዘብቲ መደብ ቆሓይቶ ኢንተርተይንመንት፣ ከመይ ቀኒኹም? ንሕና ኣምላኽ ይመስገን ጽቡቕ ኣለና። ከምዚ ንሕና ጽቡቕ ዘለናዮ ጽቡቕ ክትህሉ ናይ ወትሩ ትምኒትና እዩ። ኣብ ዘለኹሞ ሰላም ክትህሉ እንዳተመነና፣ ንሎሚ እምበኣር በሰላታ ሄዋን ዘርእስታ ኣብ ሓቀኛ ታሪኽ ዝተመርኮሰ ዛንታ መበል 15 ክፋል ሒዝናልኩም ቀሪብና ኣለና። ከም ልሙድ ሸር፣ ኮመንት፣ ሳብስክራይብ፣ ላይክ ብምግባር ምስ እውን ዘይነጽፍ ርእይቶኹም ብምሃብ ክትከታተሉና ብኽብሪ ንዕድመኩም። መእተዊ ዝኾን ገለ ካብታ ዛንታ፣ ኣብ ስደት ካብ ዘጋጥሙ ብድሆታት፣ ፍቕሪ ከም ነውሪ ተቖጺሩ ኣብ ናይ ጽልኣት ሓሸዌ ዝኾነሉ፣ ንሰብ ብሓደ ጫፍ መዚንካ ዘይናትሉ ምስሊ ቀቢእካ ምጽላምን፣ ነዚ ኩሉ ጠቓሊላ ትኸይድ ዛንታ በሰላ እታ ሄዋን። ጸሓፊ ዛንታ መድሃን ሓይለኣብ መዳ፣ ኤዲቲን ዓጎሶም ተስፍኦም፣ ተራኽቲ ዘቢብ ምስ ፋብሪጋስ ኢና። ሰናይ ምክትታል። ካብ ዝሓለፈ። በራኺ፣ እንታይ ደኣ ሕጂ ርእስኻ ደፊእካ ኮፍ ይሓይሽ? ኣይትማርን ዲኻ ካብ ጌጋኻ? ንሶም ከማን እዚ ኩሉ ገፊዕካዮም ቃሎም ከየዕብሩ ኢሎም ዘይኸሰሱኻስ፣ እዘን ዘይጠቕማ ገንዘብ ተወሲደናኻ ክሳብ ክንድዚ ፈሪድካዮም። መን እዩ እቲ ካልኣይ ሰብከ ክትቀትሎ ዝሓሰብካ? ፊልሞን እቲ ካልኣይ ሰብ ክቕተል ዝሓሰበ መን ምዃኑ ክነግሮ ሓተቶ። በጃኹም የሕዋተይ፣ ምሕረት ግበሩለይ። ኣነ ድኹም ሰብ እየ። ናተይ በደላት ከይፈለጥኩ ናይ ሰብ በደል ይጽብጽብ ነይረ። በጃኹም ይቕረ በሉለይ። እዚ ብይቕረ ዝሓልፍ ጉዳይ ዘይኮነ፣ ኣብ ሕጊ ክትበጽሕ ኢኻ ግድን። ንስኻ ካብ ጌግኡ ዘይእረም ሰብ ኢኻ። ፊልማዊት ሓፍተይ፣ በጃኺ፣ በጃኺ ነታ ካባይ ትጽበ ወላዲተይ ረኣይ። ትርጉም ስድራ ሕጂ ተረዲእካ? ክንደይ ስድራ ቤት ድኻ ደም ኣንቢዕካዮም? ዘለወን ሽልማት ሸጠን ነዲኻ ዝቕልባ ነይሮም። ትፈልጥ? ንሳ ድማ ናይ መን ኣደ ነቢዓ ናይ መን ኣደ ክትሕጎስ? ማእሰርቲ ውላድ ከመይ ከም ዝኾነ ትፍለጦ? ፊላ ሓፍተይ፣ ምሽክነት ኣዲኡ ሓንቲ መዓልቲ ደዊሉላ ኣይፈልጥን እዩ። ንይምሰል እዩ ሕጂ መለመኒ ዝገብራ ዘሎ። ኣታ በራኺ፣ ኣደይ ክትብል ኣይትሓፍርን? መዓስ ኢኻ ነዲኻ ኣሊኻያ ትፈልጥ? ሓንቲ መዓልቲ ደዊልካላ ዘይትፈልጥ ሰበይቲ ሕጂ መለመኒ ክትገብራ? ምሽክነይቲ ማማ መኣዛ፣ ኣብ ጎደና ኮይና ሽጋራ፣ ማስቲካ ትሸይጥ ሰበይቲ ይሕግዛ እየ ክትብል? ኢድካ ዝተፈደየ ደኣ። ሰብ ብገንዘቡ ድላዩ ክገብር ዝኽእል እንተኾይኑ፣ ሕጂ ክርእየካ እየ። ኣቱም የሕዋተይ፣ በጃኹም ቅድሚ ምውሳንና ኣጸቢቕና ንሕሰብ። ንምንታይ ተንበርኪኹ እንዳለመነ ሕድገት ዘይግበረሉ? ካብዚ ዝዓቢ ጣዕሳ የለን። ተኣሲሩ ክፍታሕ እኮ እዩ። ብኡ ገይሩ ኣይመውትን እዩ። ጌግኡ ብግቡእ ተረዲኡ እንከሎ ንፖሊስ ነጊርና ትርጉም የብሉን። የሕዋት እንዲና፣ ባዕልና ንፍታሕ ሽግርና። ፊለይ፣ ይቕረ ይኹንካ በልዮ፣ ኣተስእዮ በጃኺ። በደሉ ዝኣመነ ሰብ ወላ ሓደ ኣይትብሎን ኢኻ። ኣምላክ እኮ ዝኹሉ ሓጢኣት እንዳገበርና ብሓንቲ ንስሓ ሓጢኣትና ዝድምስሰልና። ነቲ ዝበደልና ሰብ ንብድሎ እንተኾይንና ደኣ ኣበይ እዩ ዘሎ እቲ ሰብኣውነት ርህራሄ ዝበሃል? በጃኹም፣ ሕነ ብሕነ ኣይድቅስን እዩ። ሕነ ብዕርቂ እዩ ዝድቅስ። ኣታ ሙሴ፣ እዚ ኩሉ ተግባሩ ብይቕረ ክንገድፎ? ኣብሾ፣ ሕሉፍ ኢድካ እባ ዘክሮ። ንምንታይ ኢና ናትና ገበን ከም ተራ ነገር ንገብሮ? በጃኹም፣ ሓሓጢኣትና ንዘክር። ፊለይ፣ ኣተስእዮ በጃኺ። 15 ክፋል ይቕጽል። ካብዚ ዝዓቢ መቕጻዕቲ የለን። ሓቂ እዩ ሙሴ። ተኣሲሩ ምውጽኡ ይተርፎን እዩ። ንቑሩብ ኣዋርሕ ድየን ወላስ ንዓመታት ተኣሲሩ ንዝወጸን ትርጉም የብሉን። ጌግኡ ንዘይኣመነ ሰብ ምስ ዝኸውን ጥራይ ኢኻ ናብ ሕጊ ተብጽሖ እምበር፣ ገበኑ እንዳኣመነ ናብ ሕጊ ክትወስዶ ጽቡቕ ኣይኮነን። ተስ ይቕረ ይኹንካ። ሕጂ እውን ምሕረት ክገብረልካ እየ፣ ግን ካብ ጌጋኻ ተኣረም። ካልኣይ ግዜ ኣብ ናይ ጌጋ መንገዲ ከይትጓዓዝ። ገንዘብ ትርፉ ከጽድፈካ ንቕኑዕ ኣይመርሓካን እዩ። ሰብ ኣቐዲምካ ወረቐት። ሰብ ስለ ዝኾንካዮም ምሕረት ክገብረልካ ክልምኑኒ ጸኒሖም። ቁሩብ ናይ ሰብ መንፈስ ይሃልኻ። በጃኹም፣ ነዚ መንእሰይ ስደቱ ይኣኽሎ። ተወሳኺ ኣይትኹንዎ። ጽባሕ ንግሆ ነዛ ነብስኹም ዝሓዝኩምላ ዘይብልኩም ኣብ ገንዘብ እምነት ኣይትግበሩ። ብልቢ እየ ዘመስግነኪ ፊልማዊት ሓፍተይ። ኣነ ሕማቕ ሰብ እየ ናይ ብሓቂ። ዳዊት ዓርከይ ድማ ይቕረ ግበረለይ። ትርጉም ዕርክነት ረሲዐ፣ ወላ ሓደ ዘይረብሓሉ ነገር ኣብ ክፉእ መኻፍልተይ ገይረካ ነይረ። ኣምላኽ ጥዑም እዩ ናይ ብሓቂ። ካብ ሕማቕ ነገር ንኽልቴና ኣድሒኑና። ይቕረ ኾንካ በራኺ ዓርከይ፣ በጃኻ ካብ ሎሚ ስሩዕ ህይወትካ ጀምር። ከምቲ ነብስኻ ተፍቅራ ንሰብ ድማ ኣፍቅር። ናይ ብሓቂ ከም ሎሚ ኣብ ህይወተይ ተሓጒሰ ኣይፈልጥን እየ። ኣብዛ ዓለም ንጓሂ እምበር ንሓጎስ ዝተፈጠርኩ ኮይነ ኣይስምዓንን ነይሩ። ሎሚ ግን ባና ጸልማት ተገፊፉ ጩራ ብርሃን ከባቢየይ በሪሁለይ። ናይ ብሓቂ ኣብዛ ዓለም ዳግማይ ተፈጢረ። ተመስገን ኣምላኸይ፣ ኩሉ መከራይ ሳላ ኣብ ጎነይ ዝኾንካ ክሰግሮ ኣይተጸገምኩን። ንዝመጽእ ህይወት ድማ ኣብ ትሕቲ ጽላልካ እየ እሞ ባዕልኻ ሓልወኒ። ሙሴ ሓወይ፣ ብልቢ እየ ዘመስግነካ፣ ነዚ ብርሃን ናይ ሎሚ ክርኢ ዝገበርካኒ ብሳላኻ እዩ። ፊለይ፣ ኩሉ ፍቓድ ፈጣሪ እዩ። ኣነ ዝገበርክዎ ዋላ ሓደ ነገር የለን። በሉ ንኺድ ገዛ፣ ኣብ ገዛ ኮፍ ኢልና ነዕልል። እወ ንኺድ ንገዛ፣ ኣብኡ ኮፍ ኢልና ምዕላል ይሕሸና። ኩሎም ተተሓሒዞም ናብ ገዛ ናይ በዓል ሙሴ ኣምርሑ። ፊልማዊት ካብ ጁባ ኣውጺኣ ስእሊ ናይ ኣቦኣ ቀደደቶ። ስለምንታይ? ስለምንታይ ፊለይ ቀዲድክዮ? ሞሰይ፣ እዚ ስእሊ ክሓርቅ ከለኹ መጽረፊ እየ ዝጥቀመሉ ነይረ። ከም ዝረኸብኩ ኮይኑ ይስምዓኒ ነይሩ። ካብ ሎሚ ግን ሕርቃን፣ ጭንቀት፣ ንብዓት ካብ ከባቢየይ ርሒቖም እዮም። እዚ ስእሊ ኣብ ጁባይ ሒዘዮ እንትርፎ ከሳቕየኒ ዋላ ሓደ ኣይገብረለይን እዩ። ዳዊት ሓወይ ደኣ ይቕሬታ፣ የድልየካ ነይሩ ከይከውን እምበር። እንቋዕ ቀደድክዮ ፊለይ፣ እንታይ ገብረለይ ኢሉ። ገጹ ክርኢ ኣይደልን እየ ሰብኣይ እዚ። ኦኬ፣ ንኺድ በሉ። በዓል ፊለይሲ መገዲ ሰትዩ እዮም ዘለዉ። ነርክቦም በሉ። እዋ ኣቱም፣ ህርምቲ እግረይ ምዃና እባ ዘክርዋ። እዛ እግረይ ንቕድሚት ጎይኹም ክትጎዱኒ። ሓቅኺ እኮ ኢኺ ፊለይ። እሞ ክሓዝለኪ ዶ? ኖ፣ ኣይደኸምኩን፣ ደሓን እየ ዘለኹ። እንተዕለሉ ገዛ ናይ ሙሴ ካይተፈለጦም በጽሑ። ኣብቲ ገዛ ኣትዮም ድማ ኣቡሾ ቡን ቀልዩ እታ ገዛ ፍቕሪ ፍቕሪ ኣጭነንዋ። በራኺ ኣብ መንጎ ጽቡቕ ዕላል ከለዉ ሓንሳብ ኢሉ ንኹሎም ስቕ ኣበሎም። ኩሎም እንታይ ክብል ኢሎም ዓይኒ ዓይኑ ጠመትዎ። በሉ ክቡራት ኣሕዋት፣ ዝገበርኩምለይ ምሕረት ብዝኾነ ኣይትመንን እዩ። ነቲ ዝገበርኩምለይ ምሕረት ክኽሕስ ስለ ዘይኮንኩ፣ ሕልናይ መታን ክዓግበለይ፣ ንኣቤል ባዕለይ ክኸፍለሉ እየ። ዳዊት ሓወይ፣ ብዛዕባ ናይ ኣቤል ዝኾነ ኣይትጨነቕ። 11,000 ዶላር ባዕለይ ከፊለ ከውጽኦ እየ። ደሓን በራኺ ሓወይ፣ ፍርቁ ባዕለይ ክኸፍሎ እየ፣ ፍርቁ ጥራይ ይኣኽለካ እዩ። ኖ፣ ባዕለይ ክኸፍሎ እየ፣ ፊልማዊት ሓፍተይ። ንስኺ ወሪድኪ ካበይ ኣምጺእኺ? ንባዕልኺ 300 እንዳተዋሃብኪ ጸገም ዘለዎ ኣይኮነን። እዋ፣ እንታይ እሞ ክንብለካ ኢና? የቐንየልና ኢና ክንብለካ በራኺ ሓወይ። ኣነ እምበር የመስግነኩም። ናትኩም ውዕለት ይኸብድ ካብዚ ናተይ። ኣነ እየ ከመስግን ዝግብኣኒ። በሉ ክትመሳገኑ እዛ ቡነይ ከይትርስዕዋ ወሪዳ ኣላ። ኣቡሽ ዓርከይ፣ እዛ ቡንካ ጥዕምቲ እያ ትመስል ዘላ። ውሕልነት ኣብ ቦትኡ እዩ። ካበይ ደኣሉ መጺኡ እዚ ቁሑት ቡንከ? ኣታ ሙሴ ገዚእዋ ሓደ መዓልቲ። ዝበዝሐ ግዜ ኣብዚ ላዕሊ ኣለዋ ኣዋልድ ንሰን ይጥቀማሉ ነይረን። ሕጂ ግን ናተን ገዚኤን። እዚ ናትና ድማ ኣብዚ ኮፍ ምስ በለ ዓለባ ሰሬት ክገብር ቀሪቡ ነይሩ። ሎሚ ደኣ ብርኽቲ መዓልቲ ኮይና ተቐልይዋ ኣሎ እምበር። እወ፣ ናይ ብሓቂ ብርኽቲ መዓልቲ እያ። እንታይ ደኣኸ ጥዑም የለን ድዩ? ጥዑም ጥዑም፣ ኣቡሽ ዓርከይ፣ ጥዑም ኢልና ኢና። ጥዑም ይሃብኩም ክቡራት ኣሕዋት። ኣንታ ስምዓኒ ዶ በራኺ ዓርከይ፣ ንኣቡሾ ደኣ ከመይ ጌርካ ፈሊጥካዮ? ገንዘብ ካባኻ ዝወሰዶ ናብ ጅቡኡ ከም ዝእተዎ። ቅድሚ ሰሙን ካባይ ገንዘብ ምስ ወሰደ እንዳ ካርታ ክኣቱ ከሎ ርእየዮ። ንሓደ ሰብ ድማ ኣብ ጎድኑ ኾንካ ክንደይ የጥፍእ ከም ዘሎ ርእየ ኢለዮ። በቃ ካብታ መዓልቲ ንሳ እየ ሕማቕ ሓሳብ ክመላለሰኒ ጀሚሩ። ኣታ ርስዕዎ በጃኹም፣ እዚ ዕላል እዚ ካልእ ነዕልል። ዝተወደአ ምግንጻል መዘዝ እምበር ጽቡቕ ኣይሕስብን እዩ። እሞ ኣነ ሓንቲ ክብለኩም ዝደሊ ነገር ኣለኒ። ማለት ክልተ ኮይንካ ሓደ ኣይክወንን እሞ ከምዛ ዘለናያ ኣብ መንጎና ፍቕሪ፣ እምነት፣ ሓልዮት፣ ግሉጽነት ክህሉ እየ ዝደሊ። ሎሚ ኣብ ህይወትና ፍልይቲ ምሸት እያ። ኣብ ንሕድሕድና ፍቕሪ ንለዋወጠሉ ምሸት እያ። ኣብ መንጎ ፍቕርን እምነትን ክህልዋ ኣለወን። ብዘይ እዚኤን ኮንቱ እዩ። እቲ ሓደ ክጋገ ከሎ እቲ ሓደ ክገንሕ ኣለዎ። ናይ ብሓቂ ሙሴ ሓወይ ዝበልካዮ ኩሉ ሓቂ እዩ። ብዘይ ፍቕሪ ትርጉም ኣልቦ እዩ። የግዳ ካብ ሎሚ ሓደ ማሕበር ዘይንጅምር። ምእካብና ትርጉም ዘለዎ ክኸውን ከሎ እዩ ጽቡቕ። ጽቡቕ ኣለኻ ሙሴ ሓወይ፣ ኣነ እውን ከምኡ ክሓስብ ጸኒሐ። ድሮ እኮ ናይ ክልቴኹም ሓሳብ ሓደ ክኸውን ጀሚሩ። በሉ፣ ሎሚ ኪዳነ ምህረት እዩ። ካብ ሎሚ ንጀምራ። ዳዊታ፣ ኣብዚ ከባቢ ቤተክርስትያን ክንርእየልካ ኢና። ኣብኡ ትኸውን፣ ክሳብ እቲ ዓሸራ ዝስበር። ኣጆኻ፣ ካብ ሎሚ ኣብ ጎድንኻ ኣለና ዝዓርከይ መዓረይ። ቤላ፣ ጽቡቕ ሓሳብ እዩ። በሉ፣ ካብ ሎሚ ሓደ ሓሳብ ሒዝና ሓደ ስድራ ንኹን። ፊልን ሙሴን ድማ እዛ ጥሪ ከይተወደአት ከላ ብልዑና እምበር፣ ፍቕሪ ፍቕሪ ምጽዋት ይኣኽለኩም። ጎጆኹም ፈሊኹም ምስ ደቅኹም ትነብሩሉ ጽቡቕ እዩ። ኣብሾ፣ ክስዕስዕ ተራኢካ ምሽ? ዘይትምርዖ ግዳ ንስኻ? ኣታ ፊላ ዓርከይ፣ ካብ ሕጂ ደኣ ሰጥ ኢለ ስርሐይ ክጅምር እንዴ? መርዓ ድማ ዘይተርፍ እዩ። ወዲ ሰብ ንግሉ ነዊሕ ኣይግስግስን እዩ። መሻርኽቲ ህይወት ግድን እያ ተድልዮ። ብዘይ ጓል ዝነብር ሰብኣይ እንትርፎ ሓሳብን መከራን ዘፍርዮ ነገር የለን። ጓል እኮ ኣብ ግዜ ጸሓይ ከም ጽላል ኮይና ተጽልለልካ፣ ኣብ ግዜ ለይቲ ድማ ጓህሪ ቤትካ ኮይና እያ ተማሙቐካ። ኣብሾ፣ እዛ ምውዳስ ንቐጻሊ ይግበራ። እወ፣ ቀጻሊ ዝዓርከይ። እቶም ኣብታ ገዛ ዝነበሩ ኩሎም በቲ ዝነበረ ሃዋህው ዘይተሓጎሰ ኣይነበረን። ኣብታ ሰዓት ኣብ መንጎኦም ጽልኢ ዝነበረ ኮይኑ ይስምዓካን እዩ። ተኣኻኺቦም ንዝመጽእ ጸገም ክብድህዎ ቃል ተኣታትዮም ብሰሓቕን ጸወታን ሰላም ዘለዎ ምሸት ኣምሰዩ። ዛንታ ፍልማዊ ካብ ጸልማት ናብ ብርሃን ካብ ዝቕየር ኣዋርሕ ሓለፈ። እቲ ብኣካል ዘይትፈልጦ ኣቤል ሓዋ ካብ ሊብያ በራኺ ከፊልሉ ናብ ጀርመን መጺኡ ዕቑባ ሓተተ። ዳዊት እውን ኣብ ቤተ ክርስቲያን 3 ወርሒ ምስ ጸንሐ፣ ዓሸራ ናይ ኢታሊ ስለ ተሰብረሉ ናይ 2 ዓመት መንበሪ ፍቓድ ተዋህበ። ከም ሰቡ ትምህርቲ ጀሚሩ ድማ ጽቡቕ ህይወት ክመርሕ ጀመረ። ፍልማዊት ምስ ሙሴ ተመርዕያ ድሮ ናይ 2 ወርሒ ጥንስቲ ኮነት። እቲ ንበይና ትውዕለሉ ዝነበረት ጎደና ምስ ሙሴ ምሸት ምሸት እንዳኸደትን ጽቡቕ ህይወት ከተስተማቕር ጀመረት። ሙሴ ሓወይ፣ ፍቕሪ ኣብ ዓለም ዳግማይ ዝፍጠር ኣይመስለንን ነይሩ። ናይ ብሓቂ ግን ኣባይ ተፈጢሩ። ናይ ብሓቂ ኣነ ዕድለኛ እየ። እዚ ቦታ እዚ ሽጋራ ኣብ ኢደይ ቀርቂረ፣ ሓሳበይ ንሊብያ ሰዲደ፣ ገበታ ዝነብዓሉ ዝነበርኩ ቦታ እዩ። ሕጂ ድማ ሽምጢ በዓል ቤተይ ዓቲረ፣ እተን ትኪ ናይ ሽጋራ ከውጽኣ ዝንቀሳቐሳ ዝነበራ ከናፍረይ ብዕላላትካ ተደሲተን ሓጎሰን ይገልጻ ኣለዋ። እቲ ሕማቕ ሕሉፈይ ጥራይ ዝስእል ዝነበረ ሓሳበይ ድማ ካብ ሕማቕ ሕሉፈይ ምዝካር ደው ኢሉ ብዛዕባ ጽባሕ ዝነብሮ ናብራ ምሕሳብ ጀሚሩ። ሞሰይ፣ እንቋዕ ናተይ ኮንካ። ንዓኻ ዝረኸብኩላ መዓልቲ እታ ዝበለጸት ኣብ ህይወተይ እያ። ፊለይ፣ ኣነ እምበር ከም ወርቂ ብኹሉ ተፈቲና ርእሳ ዘይተደንን ጓል ሄዋን ምርካበይ ሕጉስ እየ። ሙሴን ፍልማዊትን ተሓቋቒፎም ነቲ መውዓሊ ናብ ፊልማዊ ዝነበረ በብሓደ በጺሖም ህዱእ ሙዚቃ ወሊዖም ፍቕሪ እምበር ጽልኢ ዘይብሉ ጉዕዞ ዘገምትኦም ጀመርዎ። ተፈጸመ። ነዛ ዛንታ ኣጀሚሩ ዘፈጸመና ልዑል ፈጣሪ ምስጋና ኣብጽሓዮ። ነቶም ካብ ትጅምር ክሳብ ትውድእ ሞራል ዝሃብኩምና ድማ ብልቢ ነመስግነኩም። ርእይቶን ነቕፌታን ድማ ክንጽበ ኢና። ዝረሳዕናዮ እንተሃልዩ ድማ ብልቢ ይቕሬታ ንሓተኩም። ጸሓፊ ዛንታ መድሃነ ሓይለኣብ እመዳ። ኤዲቲን ምቅንባር ዓጎሶም ተስፍኦም። ተረኽቲ ዘቢብ ምስ ፋብሪጋስ ኢና።